ሰላም፣ ከመይ ትውዕሉ ክቡራት ተዓዘብትና? ንመላእ ህዝቢ ኤርትራ፣ ብፍላይ ድማ ንኣመንቲ ምስልምና፣ ርሑስ ዒድ መውሊድ ኣልነቢ ኣልሸሪፍ ክኾነሎም እናተመነና፣ ነዚ ሰዓት ዝተዳለወ ዜናታት ውሽጥን ወጻእን ሒዘልኩም ቀሪበ ኣለኹ። ምክትታልኩም እንዳዓደምኩ ብቐንዲ ነጥብታቱ ክጅምር። ዒድ መውሊድ ኣልነቢ ኣልሸሪፍ ብልዑል መዓርግ ተባዒሉ። ኣብ ንኡስ ዞባ ሰንዓፈ ዝበጽሐ ዘራእቲ ብወፍራ ይዕጸድ ኣሎ። ጽርግያ ናቕፋ ኣብዓበት ጽገናታት ይካየደሉ ኣሎ። ኣብ ማሊ ኣንጻር ሽበራውያን ዝካየድ ወተሃደራዊ ስርሒታት ክሕይል ዝጽውዕ ሰልፊ ተኻይዱ። ሰሜን ኮርያ ምስ ኣሜሪካ ዲፕሎማስያዊ ዝርርብ ክተካይደሉ እትኽእል ዕድል እናጸበበ ይመጽእ ከም ዘሎ ሓቢራ። ቱርኪ ቀይዳቶም ንጸንሐት ኣባላት ዳዕሽ ካብ ዝመጽእ ሰሙን ነናብ ሃገሮም ክትሰዶም ምዃና ኣፍሊጣ። ዒድ መውሊድ ኣልነቢ ኣልሸሪፍ ናይ 1441 ዓመተ ሂጅርያ ሎሚ 9 ሕዳር ኣብ መላእ ሃገር ብልዑል መዓርግ ተባዒሉ። ኣብ ከተማ ኣስመራ ካብ ሰዓት 7 ንግሆ ኣብ ሜዳ ጃምዕ ኣልኹላፋ ኣልራሺዲን ኣብ ዝተኻየደ ላዕለዎት ሰበ ስልጣን መንግስቲ፣ ኣብ ኤርትራ ዝመደበሮም ኣምባሳደራትን ዲፕሎማሰኛታትን፣ መራሕቲ ሃይማኖት ክርስትና ከምኡውን ምእመናን ምስልምና ዝተረኽብሉ ስነ ስርዓት ኣከባብራ፣ ኣቦ ወንበር ጉባኤ ኣውቃፍ ከተማ ኣስመራ ኣቶ መሓመድ ስዒድ በሽር ኣብ ታሪኽ መውሊድ ኣልነቢን ኣብ ዓለም ዝመጽኦ ፍቕርን ሕውነትን ዘተኮረ መደረ ኣስሚዖም። ኣካያዲ ስራሕ ሙፍቲ ኤርትራ ዋና ጸሓፊ ላዕለዋይ ባይቶ ኢፍታእን እስላማዊ ጉዳያትን ሸኽ ሳልም ኢብራሂም ኣልሙኽታር ብወገኖም፣ ነቲ ዕለትን ዝሓቖፎ ረዚን መልእኽትን ብኣብነት ኣሰንዮም ድሕሪ ምግላጽ፣ ጎኒ ጎኒ እቲ መንግስቲ ኤርትራ ካብ ጽባሕ ናጽነት ጀሚሩ ህጻናት መሰላቶም ተሓልዩ ግቡእ ክንክን ናብዮትን ንኽረኽቡ ዝካየድ ዘሎ ጻዕሪ ብፈሪሃ ፈጣሪ ተኾስኪሶም ንኽዓብዩ ኣብ መዳያት ትምህርትን ብመራኸቢ ብዙሃንን ዝያዳ ክንክን ክግበረሎም ዘለዎ ጽኑዕ እምነት ገሊጾም። ሸኽ ሳልም ኣብ መወዳእታ ብኣጋጣሚ ዒድ ኣልመውሊድ ኣልነቢ ኣልሸሪፍ ንምሉእ ህዝቢ ኤርትራን ሓይልታት ምክልኻሉን ዮሃና ኢሎም። እቲ ስነ ስርዓት ኣከባብራ ተምሃሮ ኣብያተ ቁርኣን ከተማ ኣስመራ ብዘቕረብዎ ነቲ በዓል ብዘንጸባርቕ መዛሙር፣ ግጥምታትን ካልእ መሰናድኦታትን ተሰንዩ ነይሩ። ኣብ ንኡስ ዞባ ሰንዓፈ ዝበጽሐ ዘራእቲ ካብ ጸያቕ ማዕጺድ ንምድሓን ካብ 22 ጥቅምቲ ጀሚሩ ብምትሕብባር ህዝቢ፣ ሓይልታት ምክልኻልን ተምሃሮን ሰራሕተኛታት ትካላት መንግስትን ብወፈራ ይዕጸድ ኣሎ። እቲ ወፈራ ኣብ ምምሕዳራት ከባቢ ማይተራ፣ ቢሓት፣ ፎርቶ፣ ምራራ፣ ሩባ ናጻ፣ መዝባ፣ ዝግፈት፣ ጨጓሮ፣ ዓዲ ሽሖ፣ ሰርሓ፣ ዓዲ ባጊዕ፣ ሓኪርን መጠራን ከም ዝተኻየደ ኪላ ልምዓት ቡቕሊ ኣብ ንኡስ ዞባ ሰንዓፈ መንእሰይ ዕቑባይ መብራህቶም ሓቢሩ። ዛጊት ን15 መዓልታት ብዝተኻየደ ወፈራ ዓጺድ ልዕሊ 5000 ሄክታር ስገም፣ ስርናይ፣ ሓንፈጽን ጣፍን ከም እተዓጽደ፣ እዚ ድማ 85 ሚእታዊት ከም ዘጠቓልል ብተወሳኺ በሪሁ። ወፋሮ ብወገኖም ኣብቲ ስራሕ ዝረአ ዘሎ ስሉጥነት ኣቐዲሙ ናይ ዝተኻየደ ጽፉፍ ምድላዋት ውጽኢት ከም ዝኾነ ሓቢሮም። ኣብ ንኡስ ዞባ ሰንዓፈ ሎሚ ዓመት 11 ዓይነት ኣዝርእቲ ዘጠቓልል 10,000 ሄክታር ከም ተዘርአ ካብ ቤት ጽሕፈት ሕርሻ እቲ ንኡስ ዞባ ዝተረኽበ ሓበሬታ የረድእ። ብክራማት ተባላሽዩ ንተሽከርከርቲ ኣጸጋሚ ኮይኑ ዝጸንሐ 65 ኪሎ ሜተር ጽርግያ ናቕፋ ኣብዓበት ኣብቲ ከባቢ ብዝርከቡ ኣባላት ሓይልታት ምክልኻል ኤርትራ ጽገናታት ይግበረሉ ኣሎ። እቲ ብሓገዝ ማሽነሪ ዝካየድ ዘሎ ናይ ምጽጋን ዕማም ንጎደናታት ከተማ እውን ከም ዘጠቓልል ካብ ምምሕዳር ከተማ ናቕፋ ዝተረኽበ ሓበሬታ የረድእ። እቲ ዕማም ምሉእ ብምሉእ እኳ እንተዘይተዛዘመ፣ ምንቅስቓስ ተሽከርከርቲ ክጅምር ብምብቅዑ ግና ህዝቢ እፎይታ ከም ዝረኸበ እቲ ሓበሬታ ብተወሳኺ ኣፍሊጡ። ኣብቲ ስራሕ ዝሳተፉ ዘለዉ ኣባላት ሓይልታት ምክልኻል ኤርትራ፣ ምምሕዳር ንኡስ ዞባ ናቕፋ ንዓወት ናይቲ መደብ ንዝገብሮ ዘሎ ምትሕብባር ብምምስጋን፣ ኣብቲ ካልእ መደባት ልምዓት እውን እጃሞም ንምብርካት ድልውነቶም ኣረጋጊጾም። ምትሕግጋዝ ሓደ ካብ ክብርታት ሕብረተሰብና እዩ። ኣብ ከተማ ተሰነይ ዝነብር ኣቶ ሳልሕ ኣቡበከር፣ ኣብቲ ከባቢ ዝርከቡ ስንኩላን ንዝንቀሳቐሱለን መራኹስን ዓረብያታትን ዘገልግል ጎሚኖታት ንልዕሊ 20 ዓመታት ብነጻ ክሰርሕ ጸኒሑን ኣሎን። ጋዜጠኛ ኣማኑኤል ተስፋይ ብዛዕባ እዚ ሰናይ ተግባር ብመልክዕ ጸብጻብ ንዘዳለዎ ትሕዝቶ ኣርሴማ ኣስመሮም። ወዲ 72 ዓመት ኣቶ ሳልሕ ኣቡበከር ኣሕመድ ነባሪ ከተማ ተሰነይ ኮይኑ፣ ካብ ዝኣረገ ናይ ዓበይቲ መካይን ጎማታት ብልሙድ ኣጸዋውዓ እቲ ከባቢ ገመድ ጀማይካ እናልሓጸ ናብርኡ ይመርሕ። ብተወሳኺ እውን ካብቲ ዝኣረገ ጎማታት መካይን ንዝተፈላለያ ተሽከርከርቲ ዘገልግል ጎሚኖታት ብውሕሉል ኣገባብ ይሰርሕ። ብኸምዚ ኣገባብ እንጀርኡ ዝምእርር ኣቶ ሳልሕ፣ ካብ 1996 ጀሚሩ ክሳብ ሕጂ ብገዛእ ፍቓዱ ሓደ ሰናይ ግብሪ ዝገብር ዘሎ ዜጋ እዩ። ኣቶ ሳልሕ ንሓርበኛታት ስንኩላን ኲናት ነተን ዝንቀሳቐሱለን መራኹስ ዘገልግል ጎሚኖታት ብነጻ ንልዕሊ 23 ዓመታት ክቕርበሎም ጸኒሑ ኣሎ። ነቶም ገለ ክፋል ኣካላቶም በጅዮም ነዚ ብርሃን እዚ ዘብቅዑና ስንኩላን ዓቕምኻ ዘፍቅዶ ደገፍ ምግባር ዜግነታዊ ሓላፍነት እዩ ዝብል ኣቶ ሳልሕ፣ እቲ ስራሕ ንደቁ ኣውሪስዎም ብምህላዉ፣ ደቁ እውን ነቲ ቅዱስ ተግባር ክቕጽልዎ ቃል ብምእታዎም ዝያዳ ሕልናዊ ዕግበት ከም ዝፈጥረሉ ሓቢሩ። ኣነ ሁርየ ኣለኒ። ኣነ ኤርትራዊ ዜጋ እየ። ዋጋ ናጽነት ድማ ኣጸቢቑ ይርድኣኒ። ነቶም ንስለ ናጽነት ኢሎም ኣካሎም ዝሰንከሉ ነዚ ኣገልግሎት እዚ ምግባረይ ሓደ ዜጋ ክገብሮ ካብ ዘለዎ እቲ ዝተሓተ እዩ። ምኽንያቱ ንሳቶም እንተዘይስንክሉ እዛ ሃገር እዚኣ ኣይምሃለወትን፣ ንሕና እውን ከምዚ ኢልና ኣይምነበርናን። ደቀይ እውን ነቲ ኣገልግሎት ገና ክቕጽልዎ እዮም። ኣነ ማፊ ሁሞም የብዱ። በስ። ጣርግ ወዱ ንኣቶ ሳልሕ እዩ። ካብ ቁልዕነቱ ንቅዱስ ተግባር ወላዲኡ እናተዓዘበ ከም ዝዓበየ፣ ብተግባራት ኣቦኡ ድማ ከም ዝሕበን ብምግላጽ፣ ንሱን ኣሕዋቱን ከም ቃል ወላዲኦም ንሓርበኛታት ስንኩላን ብቐጻሊ ነጻ ኣገልግሎት ክህቡ ምዃኖም ኣረጋጊጹ። ኣብ ሻምናይ ክፍሊ ምስ በጻሕኩ፣ ፋዘረይ ሕጂ ኣብዚ ስራሕ ክትሕግዘኒ ኢኻ እንዳበለስ ረብሽኒ ማለት። ሕራይ ደሓን ኮይስ ክሕግዘካ እየ፣ ኣየነይቲ ስራሕ? ሕጂ እቲ ስራሕ ዝተፈላለዩ ዓይነት ስራሕ እዩ። ናይ እዘን ንዛረበሉ ዝጸናሕና እዚ ናይ ምርኩስ ሓደ፣ ካልኣይ ከኣ ናይ ክሳይ ማለት ናይ እዘን ጎሚኖታት ናይ መካይን፣ ተወሳኺ ከኣ ጃማይካ ዝበሃል እንታይ ሽሙ ነገር እዚ ፈትሊ ማለት ንውጽኦ ዘለና ማለት። ሕጂስ ኣነ ብጃማይካ ጀሚረ። ብድሕሪኡ ልክዕ እቲ ሕጂ ብሓይሊ ስለ ዝኾነ ከምዚ ጠዊኸ ኣቢልካ ገለ ተውጽኦ ስለ ዝኾንካ ቁሩብ ይሽገረኒ ነይሩ ማለት። ካብኡ ምስ ሓዝኩዎ እቲ ስራሕ ብኡ ገይረ ቀጺለ ማለት። ኣብ 11th grade ምስ በጻሕኩ ሕጂስ ንሳዋ ክወርድ እየ። ንሳዋ ክወርድ እየ፣ እዚ ስራሕ ስኒ መን ክገድፎ እየ? ሕጂ ቅድሚ ምኻደይ ሰለስተ ኣርባዕተ ወርሒ ተሪፉኒ እንከሎስ ኣሎም ኣሕዋተይ መናእሰይ ማለት ንኦምሲ ቀስ ገይረ እንዳ ኣርኤኹምስ ይሰርሑ ማለት ነይሮም። ብኣ ቀጺሎም ክሳብ ሕጂ ማለት። ንስንኩልሲ ካብኡ ትወስድ ዘይኮንካ ንኡ ትህቦ። እንታይ ርድኢት ናቱ። ኣቶ ሳልሕ ሽዱሽተ ግዜ ጎሚኖ ምርኩስ ብነጻ ከም ዝቐየረሉ ዝሕብር ኣባል ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣቶ መንሱር መሓመድ፣ ካብ ዝተፈላለየ ከባቢታት ሃገርና መጺኦም ነጻ ኣገልግሎት ኣቶ ሳልሕ ዝረኽቡ ስንኩላን ብቑጽሩ ውሑዳት ከም ዘይኮኑ ገሊጹ። ካብቲ ስንክልናይ ንላዕለሲ ራቨር እዩ ንዓይ ዘድሕነኒ። ከም ሰብ ማለት እዚ ራቨር እንድሕር ዘይብላ ምርኩስ ኣነ ኣብ ዝኾነ ኣብ ስሚንቶ ድዩ ዋላ ኣብ ጨፈቃ ድዩ ዋላ ኣብ ዝኾነ ይኹን ከይደሲ ሸተት ኢለ ክወድቕ ዝኽእል ሰብ እየ። ማለት ስንክልና ኣብ ልዕሊ ስንክልና ስንክልና ክድርብ ዝኽእል ሰብ ስለ ዝኾንኩ ነዚኣ ራቨር እዚኣ ንኽገብረለይ ግን ንስኻ ሃገር እኳ ከምጺእኻለይ፣ ሃገር ስለ ደምጻእኻለይ ነዚኣ ሃገር እዚኣ ኣደልዲለ ዝረግጸላ ዘለኹ ብሰንኪ ናትካ ጻዕርን ብሰንኪ ናትካ ደም ምኽፋልን ብሰንኪ ህይወትካ ምብጃውን ዝመጸት ሃገር ኣነ ኸኣ ካባኻ ገንዘብ ዝኾነ ክፍሊት ኣይወስድን እየ እናበለ ስጋብ እዚኣ ዕለት እዚኣ ከኣ ካብኡ እናወሰድና ንነብር ኣለና። ካብ ዝኾነ ይኹን መንግስታዊ ሓገዝ ከኣ ስጋብ ሕጂ ዝረኸቦ ነገር የለን። እዚ ናይ ኦራላትን እዚ ናይ ዶዘራት ኣብ ፈቐድኡ ተደርብዩ ዘሎ ብዘይ ሓንቲ ፍረ ዝኸይድ ዘሎሲ ምናልባሽ ነዚ ሰብኣይ እዚ ብሓገዝ ተዋሂብዎ እንተዝኸውን ንዓና ዝያዳ ኣገልግሎት ከም ምሃበና። ኣቶ መሓመድ ኢብራሂም እውን ኣባል ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ እዩ። ሸሞንተ ግዜ ነጻ ኣገልግሎት ኣቶ ሳልሕ ዝረኸበ እዩ። ንተግባራት ኣቶ ሳልሕ መግለጺ ቃል እዩ ዝስእነሉ። يعني طيلة 13 عاما ን13 ዓመታት ዝኣክል ምርኩሰይ ከዕሪ ኣብ ዝደልየሉ እዋን ብዘይ ክፍሊት እዩ ዓሚ ሳልሕ ዝሰርሓለይ። ምርኩስ ከነዕሪ ክንብል ናብ ኣስመራን ከረንን ንኸዶ ዝነበርና ተሪፉ እዩ። ደቁ እውን ናቱ ኣሰር ተኸቲሎም ንምሕጋዝና ይጽዕሩ ኣለዉ። ንዓሚ ሳልሕ ኣዚና ኢና ነመስግኖ። الراجل بارك الله فيه، ربنا يطول عمره بس نقول نحن يعني. ሓላፊ ቤት ጽሕፈት ሃገራዊ ማሕበር ሓርበኛታት ስንኩላን ኲናት ኤርትራ ኣብ ንኡስ ዞባ ተሰነይ ኣቶ መሓመድ ኑር ዓሊ ሰይድ ብወገኑ፣ ኣቶ ሳልሕ ሓደ ካብቶም ጸገማት ስንኩላን ዘቃልሉ ዘለዉ ዜጋታት ምዃኑ ብምሕባር፣ ብስም ኣባላት ማሕበር ምስጋና ኣቕሪቡ። ሳልሕ ቁልዑት ኣለዎ። ቁልዑት ከኣ ብዘይ ዝኾነ ክነብሩ ስለ ዘይክእሉ፣ ንደቁ ረሲዑ፣ ቀዳምነት ነዚኦም ምእንቲ እዛ ሃገር፣ ንልኡላውነት ሃገር ዘውሓሱ፣ ኣብዚ ወራራት ዝሰንከሉን ቅድሚ ናጽነት ምእንቲ ናጽነት ዝሰንከሉን ብሓባር ኣብዚ ቦታ መጺኦም ዳግማይ እግሪ ይተኽለሎም ኣሎ ኢለ ዋላ እንተበልኩ ምግናን ኣይኮነን። ምኽንያቱ ቦታና ንኡስ ዞባ ተሰነይ ክራማት ጭቃ፣ ኣብ ሓጋይ እውን ኣብ ዝኾነ ቦታ ደስ ከም ዝበሎም ኣብ ገዛ ክኣትዉ ሸተት ስለ ዘብሎም፣ እቲ ጻዕሩ ሕጂ ንሪኦ ነይርና፣ ብክንደይ ዓይነት ልሒጹ ሓይሊ ዝደሊ ስራሕ፣ እንደገና ከኣ ብዘይ ክፍሊት፣ ንሱ ግን ሕልና ገይሩ ደቁ ኣስሪሑ፣ መጀመርያ ንሱ ጀሚሩ 23 ዓመት ገይሩ፣ እንደገና ደቁ ከኣ በብሓደ ነዚ ሓደራ፣ ከም ሓደራ ኣምሲሉ ነዚኦም ቁልዑት ምሂርዎም እገብርሎም ኣሎ ማለት። ስለዚ ነዚ ሰብኣይ እዚ ምስጋና ሓሊፍካ ካሊእ ክግበረሉ ግብኦ። ክዕቀብን ክተባባዕን ዝግብኦ ክቡር ባህሊ ህዝቢ ኤርትራ እዩ። የቐንየልና ጋዜጠኛ ኣማኑኤል ተስፋይ። ኣብያተ ጽሕፈት ሚኒስትሪ ዕዮን ሰብ ማሕበራዊ ድሕነትን ናብ ንኡስ ዞባታት ዓዲ ቀይሕን ማይ ምነን ን20 ጽጉማት ስድራ ቤታት ነፍሲ ወከፈን ብዋጋ 10,000 ናቕፋ ብጥሪት ወይ ሸቐጥ እኽሊ ኣጣይሱ። እቶም ኣብ ንኡስ ዞባ ዓዲ ቀይሕ ብዝመረጽዎ ዝተጣየሱ 11 ስድራ ቤታት ምዃኖም ሓላፊ ቤት ጽሕፈት ሚኒስትሪ ዕዮን ማሕበራዊ ድሕነትን ኣቶ ገብርኤል ካሕሳይ ሓቢሩ። ኣብ ዝሓለፈ ወርሒ ማሕበራዊ ጸገማት ንዘለዎም 56 ዜጋታት ልዕሊ 200,600 ናቕፋን ብመገዲ ባንክ ሓገዝ ከም እተገብረ፣ ን76 ጽጉማት ተምሃሮ ድማ ናውቲ ትምህርቲ ብነጻ ከም እተዓደለ ኣቶ ገብርኤል ብተወሳኺ ሓቢሩ። ሓላፊ ማሕበራዊ ድሕነት ኣብ ንኡስ ዞባ ማይ ምነ ኣቶ ዮሃንስ ኣብርሃ ብወገኑ፣ እቶም ዝተጣየሱ ጽጉማት ስድራ ቤታት ትሽዓተ ምዃኖምን ብምልኦም ብጥሪት ከም እተጣየሱን ብምግላጽ፣ ንዘኽታማትን ስንኩላንን ምእላይ ንመንግስቲ ጥራይ ዝግደፍ ዕማም ስለ ዘይኮነ፣ ሕብረተሰብ እጃሙ ከዕዝዝ ጸዊዑ። ኣብቲ ንኡስ ዞባ ን55 ጽጉማት ቆልዑ ናይ ናውቲ ትምህርቲ ሓገዝ ከም እተገብረ እቲ ዝረኸብናዮ ሓበሬታ ይጠቅስ። ኣብ ክልቲኡ ንኡስ ዞባታት ዝተጣየሳ ስድራ ቤታት ብወገነን ዝተገብረለን ደገፋት ኣብ ህይወተን ለውጢ ከም ዘምጽኣለን ብምእማን ኣበርቲዐን ክሰርሓ ዘለወን ድልውነት ኣረጋጊጸን። ዝስዕብ ዜናታት ሃገራት ወጻኢ እዩ። ደጊምና ምክትታልኩም ብኽብሪ ዕድም። ኣብ ማሊ ብ8 ሕዳር ኣንጻር ሽበራውያን ዕጡቓት ዝካየድ ወተሃደራዊ ስርሒታት ክሕይል ዝጽውዕ ሰፊሕ ሰላማዊ ሰልፊ ተኻይዱ። እቲ ሰልፊ ውሑድ መዓልታት ድሕሪ እቲ ኣብታ ሃገር ዝተኻየደን ብውሕዱ ህይወት 50 ወተሃደራት ዝቐዘፈን ሽበራዊ መጥቃዕቲ እዩ ዝካየድ ዘሎ። ኣብቲ ኣብ ርእሲ ከተማ ባማኮ ዝተወደበ ሰላማዊ ሰልፊ፣ መንግስቲ ሽበራውያን ንምድምሳስ ዘካየዶ ወተሃደራዊ ወፍሪ ከሐይሎ ጻውዒት ቀሪቡ። ሽበራዊ ጉጅለ ዳዕሽ ሓላፍነት ናይቲ ዝሓለፈ ሰሙን ዝተኻየደ መጥቃዕቲ ከም ዝወሰደ ዝሕብሩ ጸብጻባት፣ ኣብ ልዕሊ ሰራዊት ማሊ ካብ ዝተኻየደ ተመሳሳሊ ፍጻሜታት ዝዓበየ ሰብኣዊ ክሳራ ዘውረደ ምዃኑ ኣረዲኦም። እቲ ሽበራዊ ፍጻመ ልዕሊ 7 ዓመታት ኣቑጺሩ ዘሎ ጸጥታዊ ቅልውላው ማሊ እናኸፍአ ይመጽእ ከም ዘሎ ዝሕብር ምዃኑ ናይ ቀረባ ተዓዘብቲ የረድኡ። ነቲ ኣብ 2012 ኣብታ ምዕራብ ኣፍሪቃዊት ሃገር ዝተኸስተ ቅልውላው ንምህዳእ ክካየድ ዝጸንሐ ዞባውን ሃገራውን ጻዕርታት ዛጊት ዝጥቀስ ውጽኢት ከም ዘይተረኽቦ እዩ ዝግለጽ። ሰሜን ኮርያ ምስ ኣሜሪካ ዲፕሎማስያዊ ዝርርብ ከተካይደሉ እትኽእል ዕድል እናጸበበ ይመጽእ ከም ዘሎ ሓቢራ። ፕሬዚደንት ዶናልድ ትራምፕ ኣብ ጉዳይ ሓውሲ ደሴት ኮርያ ክኽተሎ ምዃኑ ዝገለጾ ሓድሽ ዲፕሎማስያዊ ሜላ ዛጊት ዝኾነ ኣንፈት ከም ዘይብሉ ዝጠቐሰት ሰሜን ኮርያ፣ ምስ ምንዋሕ ግዜ ዓቕላ እናተጸንቀቐ ይመጽእ ከም ዘሎ ኣፍሊጣ። መራሕቲ ኣሜሪካን ሰሜን ኮርያን ዲፕሎማስያዊ ዝርርብ ሓውሲ ደሴት ኮርያ ንምብርባር ክሰርሑ ኣብ ዝሓለፈ ወርሒ ሰነ እኳ እንተተሰማምዑ፣ ዛጊት ከም ዘይተተግበረ ጸብጻባት ይጠቕሱ። ክልቲኦም መራሕቲ ኣብ ወርሒ ለካቲት 2019 ኣብ ቬትናማዊት ከተማ ሃኖይ ድሕሪ ዘካየድዎ ዘይዕዉት ርክብ፣ ጉዳይ ሓውሲ ደሴት ኮርያ ተንጠልጢሉ ከም ዘሎ ይፍለጥ። ኣሜሪካን ሰሜን ኮርያን ነቲ ቅልውላው ንምህዳእን ዲፕሎማስያዊ ዝምድነን ንምምሕያሽን ኣብ ዝሓለፈ ዓመት ርክብ ድሕሪ ምጅማረን፣ ጉዳይ ሓውሲ ደሴት ኮርያ ዝሓሸ ኣንፈት ሒዙ ምጽንሑ ናይ ቀረባ ተዓዘብቲ ይሕብሩ። ቱርኪ ቀይዳቶም ንዝጸንሐት ኣባላት ዳዕሽ ካብ ዝመጽእ ሰሙን ነናብ ሃገሮም ክትሰዶም ምዃና ኣፍሊጣ። ብመሰረት ሓበሬታ ሚኒስትሪ ውሽጣዊ ጉዳያት ቱርኪ፣ ኣብታ ሃገር ዛጊት ቁጽሮም ብልክዕ ዘይተገልጸ ኣባላት እቲ ሽበራዊ ጉጅለ ተኣሲሮም ከም ዘለዉ፣ ካብ ሶኒ 11 ሕዳር ድማ ነናብ ዓዶም ክስደዱ ምዃኖም ተፈሊጡ ኣሎ። ቱርኪ ነቶም ቀይዳቶም ዝጸንሐት ኣባላት ዳዕሽ ክትፍንዎም ምዃና ድሕሪ ምሕባራ፣ ሃገራት ኤውሮጳ ተቓውሞአን ከም ዝገለጻ ይፍለጥ። እተን ሃገራት ዜግነት ናይቶም ምስ ዳዕሽ ዝተጸንበሩ ዜጋታተን ኣቐዲመን ከም ዝሰረዛ እኳ ይግለጽ እንተሎ፣ ቱርኪ ግና ናብ መበቆል ሃገሮም ካብ ምስዳድ ከም ዘይትቑጠብ ሓቢራ ኣላ። ሓያሎ መንእሰያት ኤውሮጳ ኣቐዲሞም ምስ ሽበራዊ ጉጅለ ዳዕሽ ከም ተጸንበሩ ዝጠቐሱ ጸብጻባት፣ ኣብታ ኣህጉር ጸጥታዊ ስግኣት ክፈጥሩ ምጽንሖም የረድኡ። እዞም ቱርኪ ነናብ ሃገሮም ክትሰዶም ምዃና ትገልጾም ዘላ ኣባላት ዳዕሽ እውን ኣብ ኤውሮጳ ተወሳኺ ጸጥታዊ ስግኣት ከይፈጥሩ ስግኣት ከም ዘሎ እዮም ተንተንቲ ዝገልጹ። ኣብ ምዕራባዊ ሸነኽ ኣውስትሬልያ ተኸሲቱ ዘሎ ባርዕ መሮር ሰብኣውን ንዋታውን ክሳራታት የውርድ ኣሎ። ኣብቲ ከባቢ ብውሕዱ 90 ባርዓት ተኸሲቱ ከም ዘሎ ዝሓበሩ ሰብ መዚ ኣውስትሬልያ፣ ዛጊት ክልተ ሰባት ከም ዝሞቱን ልዕሊ 150 ኣባይቲ ከም ተቓጸለን ኣፍሊጦም። መንግስቲ ኣውስትራልያ ነቲ ሓደጋ ኣብ ትሕቲ ቁጽጽር ንምእታው ኣሽሓት ሰራሕተኛታትን ብርክት ዝበላ ሄሊኮፕተራትን ከም ዘዋፈረ እኳ ይገልጽ እንተሎ፣ እቲ ሓደጋ ብዝሰፍሐ መልክዑ ይቕጽል ከም ዘሎ ናይ ቀረባ ተዓዘብቲ ሓቢሮም። ኣብቲ ከባቢ ተኸሲቱ ዘሎ ልዑል መጠን ሙቐት ነቲ ስርሒት ከይተዓናቕፎ ናይ ቀረባ ተዓዘብቲ ስግኣቶም ይገልጹ ኣለዉ። ኣብ ዝተፈላለዩ ከባቢታት ኣውስትራልያ ብዝተኸስተ ክሊማዊ ምምዝባል ዝጠንቁ ሓደጋታት ባርዕ መሮር ሰብኣዊ፣ ንዋታውን ኣከባብያውን ክሳራታት ክወርድ ከም ዝጸንሐ ጸብጻባት ይጠቕሱ። መጠን ናይ ወጻኢ ንግዲ ቻይና ኣብ ዝሓለፈ 10 ኣዋርሕ ብገምጋም ብ2.4 ሚእታዊት ከም ዝወሰኸ ስታስቲካዊ ጸብጻባት ሓቢሮም። ብመሰረት እቶም ጸብጻባት፣ ካብ ወርሒ ጥሪ ክሳብ ወርሒ ጥቅምቲ 2019 መጠን ሰደድ ቻይና ብኣስታት 5 ሚእታዊት ከም ዝወሰኸ፣ እዚ ድማ ኣብ ምድፋዕ ቁጠባ እታ ሃገር እወታዊ ተራ ከም እተጻወተ ተፈሊጡ ኣሎ። እንተኾነ ግን፣ መጠን ዕቤት ቁጠባ ቻይና ኣብዚ ዓመት እዚ ካብ ናይ ዝሓለፈ ዓመታት ብኸፊል ክንኪ ከም ዝኽእል ክኢላታት ናይቲ ዓውዲ ክእምቱ ጸኒሖም ኣለዉ። ዓመታዊ ብገምጋም ብኣስታት 6.5 ሚእታዊት ክዓቢ ዝጸንሐ ቁጠባ ቻይና፣ ኣብዚ ዓመት እዚ ናብ ኣስታት 6.3 ሚእታዊት ክወርድ ተኽእሎ ከም ዘሎ እዩ ዝእመት። ኣብ መንጎ ቻይናን ኣሜሪካን ተኸሲቱ ዘሎ ንግዳዊ ዘይምቅዳው ጠንቂ ናይቲ ምቁልቋል ከም ዝኾነ ዝገለጹ ጸብጻባት፣ ኣብ ቁጠባ ኣሜሪካ እውን ተመሳሳሊ ጽልዋታት ከም ዝገበረ የረድኡ። ንግዳዊ ዘይምቅዳው ቻይናን ኣሜሪካን ብደረጃ ዓለም ኣሉታዊ ቁጠባዊ ሳዕቤናት የኸትል ከም ዘሎ ይፍለጥ። ሰራዊት ኢራን ብ8 ሕዳር ዛጊት ዋንነታ ዘይገለጸ ሰብ ኣልቦ ነፋሪት ኣብ ገማግም ወሽመጥ ዓረብ ወቒዑ ከም ዘውደቐ ሓቢሩ። እታ ነፋሪት ብውሽጣዊ ዓቕሚ ኢራን ብዝማዕበለ ሚሳይል ተሃሪማ ከም ዝወደቐት እዩ እቲ ሰራዊት ዝገልጽ ዘሎ። ይኹን እምበር፣ እዚ ብሰራዊት ኢራን ዝተዋህበ መግለጺ ብነጻ ምንጭታት ኣይተረጋገጸን ዘሎ። ኢራን ኣብ ዝሓለፈ ወርሒ ሰነ ኣብ ክሊ ኣየራ ትዝንቢ ከም ዝነበረት ንዝገለጸታ ሰብ ኣልቦ ነፋሪት ኣሜሪካ ወቒዓ ከም ዘውደቐት፣ ከም ሳዕቤኑ ድማ ዝምድናኣ ምስ ኣሜሪካ መሊሱ ከም ዝሸሓከረ ጸብጻባት ይጠቕሱ። ኣብ ማያት ሜክሲኮ ኣብ ሳልስቲ እዚ ምንጩ ዘይተፈልጠ ነዳዲ ብምልሓኹ ኣከባብያዊ ክሳራታት ከም ዘውረደ ተገሊጹ። ብሰንኪ እቲ ተርእዮ ብውሕዱ 10 ኪሎ ሜተር ማያት ሜክሲኮ ሓደጋ ብከላ ኣንጸላልይዎ ከም ዘሎ፣ ኣብ እዋኑ እንተዘይተጸሪጉ ድማ ናብ ካልእ ከባቢታት ክልሕም ከም ዝኽእል ተኣሚቱ ኣሎ። ኣብቲ ከባቢ ዝርከቡ ብርክት ዝበሉ መዘናግዒ ማእከላት ዝሰዓጸወት ሜክሲኮ፣ ንምጽራዩ ጽዑቕ ስርሒታት ተካይድ ከም ዘላ ኣፍሊጣ። በቲ ብከላ ህይወታውያን ባሕሪ ብሓፈሻ፣ ዓሳታት ድማ ብፍላይ ሓደጋ ሞት ከንጸላልዎም ከም ዝኽእል ክኢላታት ኣከባቢ ስግኣቶም ይገልጹ ኣለዉ። ኣብ ምብራቓዊ ማያት ብራዚል ኣብ ዝሓለፈ ወርሒ ነሓሰ ዝለሓኾ ምንጩ ዘይተፈልጠ ነዳዲ ከቢድ ኣከባብያዊ ብከላ የስዕብ ከም ዘሎ ይፍለጥ። ኣብ ምብራቓዊ ሸነኽ ኢራን ብዝተኸስተ 5.9 ሬክተር ምንቅጥቃጥ ምድሪ ሰብኣውን ንዋታውን ክሳራታት ኣወሪዱ። በቲ ምስ ኣዘርባጃን ኣብ ዘዳውብ ከባቢታት ዘጋጠመ ሓደጋ ብውሕዱ ሓሙሽተ ሰባት ከም ዝሞቱን ልዕሊ 120 ከም ዝቖሰሉን ሰበ መዚ ኢራን ሓቢሮም። ብሰንኪ እቲ ምንቅጥቃጥ ኣብ ትሕቲ ቅርጺ ከቢድ ክሳራ ከም ዝሰዓበ ዝገለጹ እቶም ሰበ ስልጣን፣ ኣሽሓት ሰባት ብኣሉታ ከም እተጸልዉ ኣረዲኦም። ዝሰዓበ ድሕረ ምንቅጥቃጣት ነቲ ክሳራታት ከም ዘጋደዶ ድማ ተፈሊጡ። ኣብ ኢራን ብዝኽሰት ተደጋጋሚ ሓደጋታት ምንቅጥቃጥ ምድሪ ሰብኣውን ንዋታውን ክሳራታት ክወርድ ምጽንሑ ጸብጻባት ይጠቕሱ። ክቡራት ተኸታተልትና፣ ናይ ሰዓት ዜናታት ውሽጥን ወጻእን ኣብዚ ዛዚመ ኣለኹ። ዝተረፉ መደባት ኤሪ ቲቪ ይሓድገኩም። ሰላም።